ኣብ ዝሓለፉ 20 ዓመታት ቻይና ኣብ ዕዳጋ ኣፍሪካ ዘለዋ ብጽሒት ምዝያዱ ስዒቡ ልዕሊ ሃያልነታ ከይትምንዛዕ ዝሰግአት ኣሜሪካ ዘየደቅስ መርዘን ኮይኑዋ ቅድሚ 10 ዓመት ካብ ምስ ኣሜሪካ ምስ ቻይና ርክብ ንግደን ዘስጠማ ሃገራት ኣፍሪካ 78 ሚእታው በፂሐን ካብ 55 ሃገራት እተን 43 ምስ ቻይና ጥቡቅ ርክብ ንግዲ ነይሩወን ማለት እዩ እዚ ቁጽሪ እናዘያደ ከይዱ ሕዚ ናብ 97 ሚእታው ምድያው ጸብጻባት የመልክቱ ካብኣተን ሓንቲ ኢትዮጵያ ኣብ ዝተፈላለዩ ህንጻታት ሜጋ ፕሮጀክትን መሰረተ ልምዓትን ኢሉውን ኣብ ዘፈር ቴክኖሎጂ ቻይና ቀንዲ መሻርክቲ ኢትዮጵያ ኮይና ቻይናውያን ኣብ ኩለ መዳይ ምንቅስቃስ ተሳትፎም ካብ ምዝያዱ ዝተለዓለም ደቂ ድር ክኾኑ ንእሽተይ ቀሪዎም ዝብሉ እውን ኣይተስኣኑን ቻይና ካብ ንግዳዊ ርክብ ሓሊፉ ወተሃደራዊ ሓይላን ኣሰላለፋን ክትደንፍዕ ኣብ ገማግም ባሕሪ ጅቡቲ መልህቃ ደርቢያ ቻይና ኣብ ወሰን ጅቡቲ ናውጣ ሓይሊ ባሕሪን ተጣይሽ ቀንዲ መናሕንሕታ ዝኾነት ኣሜሪካ ነዚ ሓይሊ ሚዛን ንምድልዳል ኣብ ዝሓንጽጸቶ ልኡኽቶም ንኤርትራ ሓጽያታ ብሸንሸል ማዕቀብ ኣሜሪካ ሰንሰን ክትብል ዝኸረመት ኤርትራ ኣሜሪካ ንስትራቴጂካዊ ረብሓ ክትብል ሸኽማ ኣቕሊላትላ ሽዑ ኤርትራ ምስ ኢትዮጵያ ዝነበራ ሓርፋፍ ርክብ ክትለዝብን ምስ ጅቡቲ ሓዊ ክትላመን ምጅማራ ከምኡውን ንኣልሸባብ በትሪ ምቕባል ምንካያ ስዒቡ ዝተብሃዋ ሓረጎት ተገይሩ ሽፋን ተዋሂብዎም ድሕሪ መጋረጃ ግን ቻይና ኣብ ኣፍሪካ ብፍላይ ድማ ኣብ መረባ ቀርኒ ኣፍሪካ ተዓጢቃ ትልህ ምህላዋ ንኣሜሪካ ዕረፍቲ ዝህባ ይነበረን ቻይና ኣብዚ ዞባ ትገብሮ ጠመተ ኣብ መሬት ኢትዮጵያ ከይተረፈ ነዚ ሰለጤን ዝሕግዛ ኣብ ሓበራዊ ረብሓ ዘተኮሩ ኩለ መዳይ ህንፀታት ቴሌኮም መንገዲ ሃይድሮ ፓወርን ተጊሃ ክትነጥፍ ተረኣያ ነዚ ሚዛን ንምሕላው ድማ ፔንታጎን ቅድም ክብል ኣብ ደንደስ ቀይሕ ባሕሪ ዝተኸሎም ወተሃደራዊ ናውጣ ሓይሊ ባሕሪ ሊሞኔር ቢልዮናት ዶላር ሰሊዑ ከጠናኽር ምስ ኤርትራ እውን ርክቡ ክሐድስ ዝጀመረ ቅድሚ ምዕራድ ቻይና ኣብ ጅቡቲ ዝተገለለትን ስትራቴጂካዊ ቆላሕታ ዝተኸልከለትን ኮይና ዝጸንሐት ኤርትራ ገማግም ቀይሕ ባሕሪ ሓራምዝ ምዕራብን ርሑቕ ምብራቕን ክራገጽሉ ምስ ጀመሩ ግን ቀንዲ መዕረፊ ዓይኒ ጂኦፖለቲካዊ ጠላዕ ኮይና ነዚ ምስፍሕፋሕ ቻይና ኣብ ቀይሕ ባሕሪ ሃንቀውታ ሓይሊ ባሕሪ ሩስያ ኣብዚ ናውጣን ዘይምርጋዕ ባብኤል መንደብን ተደማሚሩ ኢትዮጵያ ነዚ ባህገን ከማልኣ ናይ ዝጓያ ሰብ ቅልጽን ማእኸል ስሕበት ምዃና ዓይኒ ዋሽንግተን ምቑሖ ይተረፈን ኣብ ኢትዮጵያ ብንመለስ ዜናዊ እግሪ ክተክል ዝተረኣየ ካብ ዕዙዝ ድጋፍ ኣሜሪካ ብመጠኑ እውን ዝረሓቐ ብዓብዩ ኣብ እንግድዓ ቻይና ዝተዘንበለ ቁጠባዊ ስጉሚ እታ ከም ጂኦፖለቲካዊ ለዓት ጭጉራፍ ቀርኒ ኣፍሪካ እትረአ ኢትዮጵያ ካብ ሜዳ ኢድሪ ዋሽንግተን ተምልጥ ምህላዋ ዘርኢ ቀይሕ መብራህቲ ነይሩ ነዚ ንምውሓስ ድሕሪ ህልፈት መለስ ዝሃብካዮ በሊዑ ዝበልካዮ ሰሚዑ ዝለኣኸ ባምቡላ መንግስቲ ምትካል ቀንዲ ዕዮ ገዛ ኣሜሪካ ምንባሩ እውን ተንተንቲ ፖለቲካ ዚዞባ ሓሳብ ይብሉ ርሒቑ ኸይዱ ኣብ ገደና ኢህወደግ ዝባጽሐ ቁርቁር ዶናልድ ያማማቶ ኢዱ ሒዙ 4 ኪሎ እትይዎም ኣብይ ኣሕመድ መንበረ ስልጣን ቀዳማይ ሚኒስትር ካብ ዝርከቡ ነዘግን ብገንዘባዊ ሓገዝ ቻይና ዝተጀመሩ ፕሮጀክታት ከቢድ ፈተና ገጢምዎም ሕጽረት ሸርፊ ወፃን ምዝባዕ ቁጠባዊ ሚዛንን ሸውሃት ኢንቨስትመንትን ኢኮኖሚያዊ ምሕዝነትን ቻይና ነኪዩ ናብ ኣዝዩ ቁጥብ ሰለይታዊ ረኽቢ ኣውሪዱ ወይብሉ ሰሙያ ስነ ቁጠባ ሕልፍ ኢሉ ግን ባህሳውያን መጠቃዕትን ጊዜያዊ ሙቐትን ዝሰኸሩ ኣብይ ኢህወደግ ብዕሊ ኣፍሪሶም ብልጽግና ምስ መስረቱ ንሻዕብያ ዓዲሞም ኣብ ልዕሊ ትግራይ ብሽም ሕጊ ምኽባር ሰይፈ ሞት እንትመዙ ኩናት ጽንተት ትግራይ ኩለ መዳይ መልክዕቲ ኩነታት ቀይርዎም ኣብ ልዕሊ ኣዲስ ኣበባን ኣስመራን ወተሃደራውን ሲቪላውን ማዕቀባት ተጻዒኖም ከቢድ ዲፕሎማሲያዊ ጸቕጢ ተፈጢሩ ብሰንኪ ዝተፈጸመ ሰፍ ዘይብል ጥሕሰት ሰብኣዊ መሰልን ገበን ኩናትን ምህርቲ ኣገዋ ኣብ ዕዳጋ ዓለም ከይቐርብ ተኣጊዱ ተባሂሉ ትግራይ ኣብ ልዕሊ ንጹሃን ደቃ ዝወረደ በደል ብሪ ቁጽሪ ዓለም ሪኣቶም ነዚ ደም ንጹሃት ዝሓፍስ ዝተፈጸመ ገበን ጆኖሳይድ ብስሙ ጸዊዑ ገበነኛታት ዝፈርድ ልቦና ክተጥሪን ትጽበግን ካብ ቀይሕ ደም ተጋሩ ንላዕሊ ማይ ቀይሕ ባሕሪ ዘገደሳ ኣሜሪካ ነዚ ሓቂ ሰሚዓ ክሒዳቶም ንህዝቢ ትግራይ ኣብ ቁስሉ ግራጭ ሰዲዳ ዳግም ክነብዕ በይናትሉ ለሙቕነ ኢትዮጵያ ብሰንኪ ኣብ ልዕሊ ትግራይ ዝፈጸመቶ ገበን ተነዊሩላ ዝነበረ ማዕቀብ ብምልዓል ኣሜሪካ ብደም ንጹሃን ዝጨምለቐ ኢዳ ዘነጽህ ማይ ክዒዋትላ ብሰንኪ ኩናት ጽንተት ወለዲ ብዘይ ጠዋሪ ህፃውንቲ ብዘይ ሓብሓብ ተሪፎም መረበቶም ካብ ዝገድፉ 5 ክራማት ዝሓለፎም ንጹሃት ኣብ በሻዕ ኸንዳ ወዲቖም ሓመድ ተነጺፎም ይሓድሩ ኣብያተ ትምህርታት ጠንቢሸን መሰረተ ልምዓት ዓንዩ እዚ ዝበሃል ቁጠባውን ልምዓታዊ ምንቅስቃስ ዘይብላ ትግራይ ዜጋ
ዜጋታታ ኣደዳ ስደትን ሞትን ኮይኖም ኣብ ዘይዛሪ ሰላሕታው ጽንተት ብቐስታ እናሞተት ቀደሙ ውኒ ምሰል ዝተሸብለለ ሕለብ ማዕቀብ 4 ኪሎ ረብሓ ዋሽንግተን ከይሓሲ ተፈትሑ ወሪዶሎም ምኽንያቱ ድማ ኣዲስ አበባን ኣስመራን ብማይ ቀይሕ ባሕርን ብወደብ ዓሰብ ዝጀምርኦ ፖለቲካዊ ውጥጥ ናብ ወተሃደራዊ ምትፍናን ኣምሪሑ እንጎብለላ ዝተተኸለ ዳስ ባሕሪ ነጸለአን እናጎታታ ክናጸያሉ ተኽሊ ምጅማረን ኣሜሪካ ኣይፈትወተን ኣብ መንጎ ኤርትራን ኢትዮጵያን ኩላዕ ዝኽእል ጎንፂ ተራ ናይ ጉራብቲ ባእሲልካ ሸለል ዘይበሃሎም ቀንዲ ምኽንያታት ድማ ቀይሕ ባሕሪ ንውቅያኖስ ህንዲ መትረብ ስዊዝ ኣውሮፓ መስመራት ነዳዲ ሃገራት ወሽመጥ ባሕርን ሰንሰለታት ቀረብ ምህርቲ ኢንዱስትሪ ኤስያን ዘራኽብ ዓብይ ቱቦ ደም ቁጠባ ዓለም ስለ ዝኾነ ካብዚ ተበጊስና ተወሳኺ ስጋት ኣሜሪካን ተርኢና ድማ ኣብ ቀርኒ ኣፍሪካ ዝውላዕ ዝኾነ ይኹን ጎንፂ ተናሓናሕቲ ሓይልታትን ጉጅለታት ግብረ ዓድን ዝሽድንሉ ገፊሕ ሓጓፍ ጸጥታን ድሕነትን ክፈጥር ስለ ዝኽእል ካሊእ ካብ ረብሓ ካልኦት ሃገራት ምዕራብን ጥራሕ ዝብገስ እምበር ካብ ሰብኣዊ ተገዳስነት ዘይነቅል ባህጊ ኣሜሪካ ድማ ኢትዮጵያ ክትፈርስ ዘይምድላያ እዩ ማእኸል ስሕበት ምርጋእ ምብራቕ ኣፍሪካ መንበር ዋና ቤት ጽሕፈት ሕብረት ኣፍሪካን መንበሪ 120 ሚልዮን ዜጋታትን ዝኾነት ኢትዮጵያ ፈሪሳ ደንበ ጂኦፖለቲካ ረበሻ መጫጭሒ ሸፋቱን ገበርቲ ረዓድን ዘባዊ ዘይምርጋዕን ክትከውን ኣይደልይዋን 20 ሚልዮን ህዝባ በቲና ሕማም ርእሲ ሃገራት ዓለም ዝኾነት ሶርያ ዜጋታታ በብኹርንዑ ፋሒሎም ኣብ ሮማናት ኣደባባይ ከይተረፈ ክልሙኑ ተራእዮም ካብዚ ዝተምሃሩ ምዕራባውያን ኣብዚ ዞባ 120 ሚልዮን ህዝቢ ኢትዮጵያ ከይብተን ተዓጢቆም ሰርሑሉ ቀንዲ ምኽንያቱ እውን እዚ እዩ በዚ ዝተልዓለ ሰራዊት ትግራይ ኣዴታቱ ዘንብዐን ኣሕዋቱ ዝደፈረን ጸላኢ እናቐጸ ደብረ ብርሃን ትበጽሕ ኣዲስ አበባ ምእታዎም ኣይተርፍን ተባሂሉ እንትሕሰብ ፖለቲካዊ ኣመራርሓ ትግራይ ኣብቲ ሽዑ እዋን ዕላምኦም እንትሕተቱ ዝሃብዎ መልሲ ኩለ መዳይ መልክዕቲ ወፍርን ትጽቢት ዓለምን ኣብ ምቅያር ጸላዋይ ግደ ከይነበሮ ኣይተረፈን እንተስጻም ወንበር 4 ኪሎ ንምርዋዮም ዝዋግኡ ዘለዉ እምበር በደል ትግራይ ኣሕሚምዎም ኣይኮነን ካብ ዝብል ነቐፌታ ንምምላጥ ዋላስ ካሊእ ኣቦኡ ዘየፍለጠ ምኽንያት ንሕና ኣዲስ አበባ ኣቲና ኢትዮጵያ ናይ ምምራሕ ድሌት የብልናን ዝብል መደንጸው መግለጺኦም ሃገር ኣፍሪስኩም ህዝቢ በቲንኩም ደኣ ናይ መን ዝውውር ደም ጠጠው ክተብሉ ዝብል ሕቶ ሃለዋት እኒ ኣሜሪካ ኢትዮጵያ ናይ ምድሓን በትሪ ኣብ ልዕሊ ገስጋሳይ ሓይሊ ሰራዊት ትግራይ ከይዓለበ ከም ዘይተረፈ ይንገር ሕልፍ ኢሉ ድማ ቀይሕ ባሕሪ ምስ ስዑድ ዓረብ ሕቡራት ዓረብ ኤሚሬትስ የመን እስራኤልን ግብፅን ኣብ ዘተኣሳስሮ ቀርኒ ኣፍሪካ ክለዓል ዝኽእል ኩናት ቀርኒ ነተናሓናሕቲ ወሽመጥ ባሕሪ ንወጥሪ ኢራን ምንቅስቃስ ሁትን ሰፊሕ ሽፋን ድሕነት ማእኸላይ ምብራቕን ብቁልጡፍ ዝነክእን ዝላባዓን ባሕሪ ስለ ዘለዎ ስትራቴጂካዊ ረብሓታትን ጸጋታትን ልዕሊ ሃያል ሃገር ኣሜሪካ ዝሓስን እንጀራ ገመዳ ዝበትኽን ከይተኣደነ ጸገም ስለ ዘስዕብ ወዘተ ምጥቃስ ይከኣል ብዓብዪ ግን ኣብ ከምዚ ዓይነት ፖለቲካዊ ጎይቂ ሃገራት ቀርኒ ኣፍሪካ ኣሜሪካ ቀንዲ ተዋሳኢት እትኾነሉ ምኽንያት ናብ ልዕሊኣ ክላበድ ዝኽእል ሃልሃልታ ባርዕ ኩናት ብኣግኡ ንምጥፋእን ካብዚ ጠመተ ዓይና ነቒላ ዘወር ኣብ ዝበለትላ ጻት ቁልፊ ስትራቴጂካዊ በሪ ቀይሕ ባሕሪ ካብ ኢዳ ወፂኡ ኣብ ኢድ እኒ ቻይና ሩስያን ኢራንን ከይኣቱ ኣጥቢቓ ስለ ትሰግእ እዩ ወተሃደራውን ሲቪላውን ማዕቀብ ኢትዮጵያ ብምልዓል ዝጀመረ እዚ ዲፕሎማስያዊ ምልስላስ ኣሜሪካ ሸንሸል ማዕቀብ ኤርትራ እውን በጢሱ ክድርቢ ኢዱ የማውቕ ከም ዘሎ እዮም ጸብጻባት ዘረዱ ስትራቴጂካዊ ረብሓ እምበር ሰብኣዊ ርህራሄ ዘይተኸተቦ መጽሓፍ ኣሜሪካ ኣብ መሬት ትግራይ ናይ ዝተፈጸመ ግፍዒ ቀንዲ ተዋሳእቲ ብገበን ክሕተትሉ ካብ ዝግባእ ክሲ ሓራ ከውፅእ ዝኽእል ሽልማት ሂቡ ኣብ ክሳድ ፍትሒ መሸንቆ ገመድ ከእቱ ተራእዩ እዚ ከምዚ ኢሉ እንተሎ ዝኾነ ዓይነት በሊሕ ረኣይ ጥቡቕ መዋጽኦን ምእንፋት ዝተሰኣኖም ኣሰላለፍኡ ብዓይኒ ረብሓ ትግራይ ዘይቃንን ብሕስድን ቂምን ዝነቆረ መሪሕነት ህወሓት ትማሊ ኣብ ልዕሊ ሰላማውያን ተጋሩ ንምግላጹ ዘስካሕክሕ ግፍዒ ንዝፈጸመን ብሞት ንዝደልየን ጉጅለ ሻዕብያ ተሓሽኪሩ ጽምዶ ብዝብል ንጽል ደርፊ ከበሮ እዝኒ ሰማዕቲ ከደንቁር ሓግዩ ድሕሪ ኸዚ 360 ድግሪ ተኸቢብና ኣይኒ ጭፍጨፍን ዝብል ኣብ ክሕደት ሻዕብያ ዝተንጠልጠለ ሓረግ ጽምዶም በመደንገጽ ዜና ምልዓል ማዕቀብ ዳግም ምጥንኻር ርክብ ኢትዮ ኤርትራ ተዓጂቡ ክቕመስ ምርኣይ ናይ ሰሙናት ዕድመ ጥራሕ እዩ ክህልዎ ዝኽእል ቀደም እውን ካብ ኢትዮጵያ ኣብ ልዕሊኡ ከቕንዕን ዝኽእል ሓደጋ ንምክልኻልን መሬት ትግራይ ስትራቴጂካዊ መከላኸልን መጥቅዕን ገይሩ ወተሃደራውን ቁጠባውን ኪሳራ ንምንካይ ሻዕብያ ብዘውፅኦ ስልሒ ዝተወጠነ ጽምዶም ኣስመራን ኣዲስ ኣበባን ዳግም መሳቲት ቡን ዝገብር ዕርቅን ሻዕብያ ወተሃደራዊ ቅርጹ መኸጠናኸረሉ ዝኽእል ምልዓል ማዕቀብን ኣብ ጠረጴዛ ቀሪቡን ከሎ ምስ ሕወሓት ተሰሊፉ መጣፍእቲ ጥፋእ ክኸውን ዝመርጸሉ በሃምነት ኣይፈጠረሉን ብኻልእ ወገን ኣብዚ ኣብ ወፍሪ መረጻ ተጸሚዶም ዘለዉ ኣብይ ኣሕመድ ስሉስ ግንባር ሻዕብያ ሕወሓትን ፋኖን ብጥምረት ኣብ ልዕሊኦም ኣንጸላልይዎም ዝነበረ ደበና ከየስግኦም ከም ዘይቀረ ገለ ርእይቶ ሃብቲ ይገልጹ ይኹን እምበር ነዚ ደበና ስግኣት ዝቕንጥጥ ኣብ ኣሜሪካ ሽው ዝበለ ንፋስ እናተዋቕዐ ብኢድ ወነኖም ኣብ
በመሳሰዮ መረፃ ተዓወት ንምዃን ሰለፍ ደለኽ ምባል ቀፂሎም ኣለዉ ቅድሚ መረፃ ዝኾነ ይኹን ኣፋፍኖት ወተሃደራዊ ስጉምቲ ዘየርእዩ ኣብይ ኣሕመድ ዕድመ ስልጣኖም ዘናውሕን ፖለቲካዊ ቅቡልነቶም ዘሐድስን መረፃ ኣብ ዝፅበይሉ እዋን ካብ ናይ ሰሙናት ሙቐት ዘለለ ኣንፈትን ትልምን ምውፃእ ዝተሰኣኑ ሕወሓት ግን ቅድሚ መረፃ ኣብይ ወተሃደራዊ ወፍሪ ንምጅማር ዝደለየ ይመስል ይብሉ ተንተንቲ ነዛ ውጥኑ ከየሳለየ ብድሕሪቱ ዘቐመጦ ጽላል ጽምዶ ኣብ ዘይእመነሉ ብርኪ ትግራይ ሕጋዊ ኣፍልጦ በደላን ፍትሒ ትረኽበሉን ምዕራፍ ብሽልማት በደልታ ማይ ተኻዕይዎ ኣብ ዘለሉ ብዋናነት ድማ እንግድዓት ትግራይ ኣይኮነን ኩናት ወረ ኩናት ክጻወረሉ ኣብ ዘይኽእለሉ ብርኪ በፂሑ ክንሱም ኩሎም መደራደርቲ ካርድታት ኣብልዑ ብዘይ ጸግዒ ናብ ዝተረፋ ትግራይ እነ ኣብይ ኣሕመድ ድሕሪ መረፃ ዳግም ኣፈሙዞም ከልዕሉ ዝኽእሉ ምኽኒት ክፈጥረሎም ንዕዘብ ኣለና ነዛ ቀጣን መንገዲ እውን ናብ ረውሕኦም ካብ ምውዓል ዘይሰንፉ ኣብይ ኣሕመድ ክደራደሩ ከም ዝደልዩ ኣብ ዝሃቦ መግለፂ ንሓንቲ መዓልቲ እውን ተኾነ ግዜ ብምግዛእ ንሰበ ስልጣን ሕወሓት ከም ቆልዓ ዘዕሽሉ መጠበሪ ኢጎ ምኩሓት ኮይነሎም ይኹን በር ካብ ዲፕሎማስያዊ ልዝብን ፖለቲካዊ ምይጥን ወፃኢ ብሓይሊ ዝፍታሕ ዘይመስል ዛዕባ ትግራይ እዚ ምዕራፍ ክኽንበት ብዘይደልዩ ሓይልታት ትግራይን ፌደራልን ከምኡውን ኢትዮጵያ ክሳብ ዘይፈረሰትን ናብ ቀርኒ ክላባዕ ብዝኽእል ብርኪ ዘባዊ ጎነፅ ክሳብ ዘይተፈጠረን ትግራይ ትበሃል ዓዲ ጠፍአት ሓልወት ብዘይግድሶም ምዕራባውያን ሓይልታት ኢዳ ኣታውነት መከራ ንጹሃት እናዛየደ ከም ብሓዱሽ ክደግስ ይርአ ኣሎ ንሎሚ ኣብዚ ዛዚምና ኣብ ቀጻሊ ብኻሊእ ትሕዝቶ ክሳብ ንራኸብ ሰሰናዩ ንህዝቢ ትግራይ